ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 30 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሺ ጂንፒንግ ናይ ዮሃና መልእኽቲ ሰዲዱ። ኣህጉራዊ መዓልቲ ቱሪዝም ብደረጃ ዞባ ዓንሰባ ኣብ ከረን ተዘኪራ። ሃገራዊ ማሕበር ብድሆ ንተቐማጦ ከተማ መንደፈራ ኣስተምህሮ ወዲቡ። ኣህጉራዊ ቁጠባዊ ስርዓት ንምዕራባውያን ሓይልታት ጥራይ ዘርብሕ ምዃኑ ፕሬዚደንት ፑቲን ወቒሱ። መንግስቲ ኒጀር ብዘካየዶ ጸረ መጥቃዕቲ ኣማኢት ዕጡቓት ከም ዝቐተለ ሓቢሩ። ኣብ ዚምባብዌ ኣብ ማእከል ዕደና ብዘጋጠመ ሓደጋ ምህማም ሰብኣዊ ክሳራ ከም ዝወረደ ተሓቢሩ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብምኽንያት ሃገራዊ መዓልቲ ህዝባዊት ሪፓብሊክ ቻይና ናብ ፕሬዚደንት ሺ ጂንፒንግ ናይ ዮሃና መልእኽቲ ሰዲዱ። ኣብቲ ብስም ህዝብን መንግስትን ኤርትራ ዝሰደዶ ናይ ጽሑፍ መልእኽቲ ፕሬዚደንት ኢሳያስ ንፕሬዚደንት ሺን ንመላእ ህዝቢ ቻይናን ሰናይ ምንዮቱ ገሊጹ። ዘለናዮ እዋን ገበቲ ሓይልታት ኣብ ዝሓለፈ ዓሰርተታት ዓመታት ንዝነደፍዎ ፈታኒ መገዲ ብምእራም ኣብ ፍትሕን ሕግን ዝተሰረተ ዘላቒ ሰላም፣ ርግኣትን ብልጽግናን ዘረጋግጽ ሓድሽን ሚዛናውን ኣህጉራዊ ስርዓት ዝውለደሉ ዘሎ ኣዝዩ ኣገዳሲ እዋን እዩ ዝበለ ፕሬዚደንት ኢሳያስ፣ ተራን ኣበርክቶን ህዝባዊት ሪፓብሊክ ቻይና ብመሪሕነት ፕሬዚደንት ሺ ጂንፒንግ ወሳኒ ከም ዝኾነ ኣስሚሩሉ። ፕሬዚደንት ኢሳያስ ኣስዒቡ፣ ክብርታት ማእከል ዝገበረ ምዉቕ ክልተኣዊ ዝምድናታት ኤርትራን ህዝባዊት ሪፓብሊክ ቻይናን መመሊሱ ከም ዝዓቢን ከም ዝምዕብልን ዘለዎ ጽኑዕ እምነት ገሊጹ። ኣብ መወዳእታ ድማ ንፕሬዚደንት ሺ ምሉእ ጥዕና፣ ንህዝባዊት ሪፓብሊክ ቻይና ድማ ዓወትን ሰላምን ተመንዩ። ኣብ ዞባ ዓንሰባ ዘሎ ቱሪዝማዊ ጸጋታት ብግቡእ ንምምዝማዝ ተራ ወሃብቲ ኣገልግሎት ትካላት ክዓዝዝ ብምኽንያት 27 መስከረም ኣህጉራዊ መዓልቲ ቱሪዝም ኣብ ከረን ኣብ ዝተወደበ መደብ መዘኻኸሪ ቀሪቡ። ኣብቲ ብደረጃ ዞባ ዝተወደበ ኣጋጣሚ ዋና ዳይሬክተር ክፍሊ ቱሪዝም ኣቶ ሳልም ዓሊ ኣብ ዞባ ዓንሰባ ዘሎ ተፈጥራውን ሰብ ሰርሖን ጸጋታት ቱሪዝምን ኣብ ውልቃውን ጃምላዊ ሃገራዊ እቶትን ዝህልዎ ረብሓታትን ድሕሪ ምግላጽ ብቕዓት፣ ጽፈትን ስሉጥነትን ወሃብቲ ኣገልግሎት ኣብዚ መዳይ እዚ ኣገዳሲ ከም ዝኾነ ኣገንዚቡ። ኣቦ ወንበር ማሕበር ወሃብቲ ኣገልግሎት ዞባ ዓንሰባ ኣቶ ፍቕረ የሱስ ብርሃነ ብግዲኡ፣ ወሃብቲ ኣገልግሎት ብኣቕርቦት ትሕዝቶ፣ እንግዶትን ፍሕሹውነትን ንበጻሕቲ ዝያዳ ዓደምትን መሰጥትን ክኾና ምእንቲ ብወኒ ምስራሕ ከም ዘድሊ ብምጥቃስ፣ ማሕበር ዘድሊ ጻዕርታት ከም ዘካይድ ገሊጹ። ኣቶ ፍቕረ የሱስ ኣስዒቡ፣ ወሃብቲ ኣገልግሎት ኣብ ሓምላይ ወፍሪ ኣበርክቶኦም ከዕዝዙ እዋናዊ ጉዳይ ከም ዝኾነ እውን ኣዘኻኺሩ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ኣብ ዝሃቦ መዛዘሚ ቃል፣ ቱሪዝም ምንጪ ቁጠባዊ እቶትን ነጸብራቕ ምስሊ ሃገርን ሕብረተሰብን ስለ ዝኾነ፣ ነዚ ክውን ንምግባር ተራ ወሃብቲ ኣገልግሎት ቀንዲ ምዃኑ ኣብሪሁ። ምስ HIV ኤድስ ንዝነብሩ ወገናት ዝጥርንፍ ሃገራዊ ማሕበር ብድሆ ኣብ ሜላታት ምክልኻል ናይቲ ሕማም ዘተኮረ ኣስተምህሮ ንተቐማጦ ከተማ መንደፈራ ሂቡ። ብ25 መስከረም ኣብ ዝተኻየደን ልዕሊ 800 ህዝቢ ዝተሳተፎን ኣስተምህሮ፣ ኣቦ ወንበር ጨንፈር ሃገራዊ ማሕበር ብድሆ ዞባ ደቡብ ኣቶ ዮሃንስ ኣፈወርቂ ንህልው ኩነታት HIV ብደረጃ ሃገርን ዞባ ደቡብን ድሕሪ ምግላጽ፣ ህዝቢ ንቕሓቱ ብምብራኽ ካብ መልከፍቲ ክጥንቀቕን ንግዳያት ሕማም ካብ ምንጻል ክቑጠብን ኣዘኻኺሩ። ኣቶ ዮሃንስ ኣስዒቡ፣ መልከፍቲ HIV ኤድስ ኣብ ስድራ ቤት ዘስዕቦ ኣካላውን ስነ ኣእምራውን ሳዕቤናት ድሕሪ ምዝርዛር፣ ህዝቢ ነቶም ልሙዳት ሜላታት ምክልኻል ከዘውትር፣ ዝኾነ ነብሱ ዝጥርጥር ሰብ ድማ ቀልጢፉ መርመራ ብምግባር ኩነታቱ ክፈልጥን ካብ ዝተሓላለኸ ሳዕቤናት ክድሕንን ምዒዱ። መንግስቲ ንተሰከምቲ HIV ኤድስ ዝህቦ ዘሎ ናጻ ኣገልግሎት ሕክምና ኣብ ምንዋሕ ዕድመ ግዳያት ልዑል ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ተሰከምቲ ናይቲ ቫይረስ ኣብ ማሕበር ተጠርኒፎም ሞራላዊ ሓገዝ ክረኽቡን መናውሒ መድሃኒት እናወሰዱ ብሰላም ክነብሩ ከም ዝኽእሉን ኣረዲኡ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣፍልጦ ዘዕብይን ንቕሓት ዘበርኽን ምዃኑ ብምጥቃስ፣ ናብ መንእሰያትን ተምሃሮን ዝቐንዐ ተመሳሳሊ ኣስተምህሮታት ክውደብ ኣዘኻኺሮም። ኣብ ሆስፒታል ከረን ኣቐዲሙ ብዝተገብረ ዳህሳስ ተለልዮም ንዝጸንሑ ልዕሊ 400 ዜጋታት መጥባሕቲ ሓበላ ተኻይዱ። ወኪል ኤሪና ሃብተ ገርግሽ ተስፋማርያም ዝለኣኾ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ክተቕርቦ እያ። ጉጅለ ሓካይም ዓይኒ ኣልበሰር ምስ ኤርትራውያን ክኢላታት ሕክምና ዓይኒ ብምትሕብባር ካብ 18 ክሳብ 25 መስከረም ኣብ ሆስፒታል ከረን ንልዕሊ 400 ዜጋታት መጥባሕቲ ሓበላ ኣካይዶም። ኣብቲ ኣጋጣሚ 2700 ሕሙማት ዓይኒ ዳህሳሳዊ ነጸርታ፣ ምስ ሓበላ ዝተወልዱ ሸሞንተ ህጻናት ዝርከብዎም 419 ዜጋታት ድማ መጥባሕቲ ሓበላ ከም እተገብረሎም፣ ከምኡውን 600 ደቂሶም ዝግባእ ኣገልግሎት ሕክምና ዓይኒ ከም ዝረኸቡ ክፍለጥ ተኻኢሉ ኣሎ። ኣብቲ ሆስፒታል ሓላፊ ሕክምና ዓይኒ ኣቶ ካሕሳይ ስዩም ንኣገዳስነት ናይቲ ተወሃሂድካ ዝተኻየደ መጥባሕቲ ዓይኒ ብምጥቃስ፣ መጥባሕቲ ዝተገብረሎም ዜጋታት ካብ ትሽዓተን ንኡስ ዞባታት ዓንሰባ ብመንገዲ ኣባላት ሚኒስትሪ ጥዕናን ወከልቲ ጥዕና ዓድን ተጻርዮም ዝመጹ ምዃኖም ኣብሪሁ። ሓበላ ድማ ብሃገር ደረጃ ኣብ ቀዳማይ ደረጃ ጠንቂ ዑረት ዝኾነ ሕማም ዓይኒ ብምዃኑ፣ ንሕና ናይ ብሓቂ እዚ ዝግበር ዘሎ ኣገልግሎት መጥባሕቲ ዓይኒ ንህዝብና ብጣዕሚ ኣዝዩ ጠቓሚ፣ ንዓና ካብ ስራሕና ሓጋዚ ኢለ እየ ዝግምግሞ። መጥባሕቲ ዝገበሩ ነፍሲ ወከፎም ናይ ጸሓይ መነጽርን መድሃኒትን ክወሃቦም እንከሎ፣ ተራእዮም መጥባሕቲ ዘየድልዮም ድማ መድሃኒት ከም እተዋህቦም ዝገለጸ ኣቶ ካሕሳይ፣ 500 ዜጋታት ንንባብ ዝሕግዝ መነጽር ከም እተዓደሎም ኣረዲኡ። ሜዲካል ዳይሬክተር ጉጅለ ሓካይም ዓይኒ ኣልበሰር ዶክተር መሓመድ ሑሴን ንኤሪና ኣብ ዝሃቦ ሓበሬታ፣ ኣብ ሆስፒታል ከረን ንሳልሳይ ግዜ መጥባሕቲ የካይዱ ከም ዘለዉ ብምሕባር፣ ብምምሕዳር ሆስፒታል ከረንን ሰብ ሞያ ሕክምና ዓይንን ንዝተገብረሎም ምትሕብባር ሞጒሱ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ ብወገኑ፣ እቲ ቀንዲ ጠንቂ ዑረት ኮይኑ ዘሎ ሓበላ ስለ ዝኾነ ምክትታል ከም ዘድልዮ ጠቒሱ፣ እዚ ምስ ጉጅለ ሓካይም ኣልበሰር ዝግበር ዘሎ ሕክምናዊ መጥባሕቲ ኣካል ናቱ ምዃኑ ገሊጹ። ኢና። ንኣብነት ምስ ኣልባሳር ሕጂ ንሰርሖ ዘለና፣ ካብ ቅድሚ 10 ዓመት ኣቢሉ ኣብ ዝተፈላለየ ዞባታት ንሳልሳይ፣ ንራብዓይ፣ ንሓምሻይ ግዜ ከምኡ እናበለ ዝኸይድ ዘሎ መስርሕ እዩ። ሕጂ ፍሉይ ካብቲ ኣብ ኣስመራ ወይ ኣብ ኤሪትራ ዝግበር መጥባሕትታት ኣይኮነን ዝግበር። ቀንዲ ዕላምኡ ግን ነቲ ዘለና ጻዕቂ ከም ተወሳኺ ሓጋዚ ንምዃን እዩ ንሰርሕ ዘለና። ዓይንና ብጥንቃቐ ብጽሬት ብውሑዱ ንኣብነት ትራኮማ ንምክልኻል ዓይንና ብውሑዱ ኣብ መዓልቲ ሰለስተ ግዜ እንድሕር ተሓጺብና ካብዚ ናይ ዓይኒ ሕማም ክንድሕን ንኽእል ኢና። እዚ ብምትሕብባር ምስ ጉጅለ ሓካይም ኣልበሰር ዝግበር ዘሎ ሽርክነታዊ ስርሓት ኣብ ባረንቱን ደቀምሓረን ክቕጸል ምዃኑ ተፈሊጡ ኣሎ። ኣባላት ማሕበር ወነንቲ ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ብ29 መስከረም 30 ከረጺት ደም ለጊሶም። ኣብቲ ማሕበር ሓላፊ ኣገልግሎት ልግሲ ደም መንእሰይ ዮናስ ተስፋሚካኤል ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ 3 ዓመታት ኣብ ዓመት ሰለስተ ግዜ ብጠቕላላ 650 ከረጺት ደም ከም ዝለገሱ ብምጥቃስ፣ ብዝለዓለ ከም ዝቕጽልዎ ገሊጹ። ነፍሲ ወከፎም ንተሽዓይ ግዜኡ ይልግስ ከም ዘሎ ዝሓበሩ ኣባላት ማሕበር፣ ብዝለገስዎ ደም ህይወት ክድሕን ካብ ምርኣይ ዝዓቢ ዓስቢ ከም ዘየለ ኣረጋጊጾም። ኣባል ሃገራዊ ባንክ ደም ነርስ ኣልማዝ ዘካርያስ ብወገና፣ ወለንታዊ ልግሲ ደም ቀንዲ ምንጪ ምስሳን ትሕዝቶ ሃገራዊ ባንክ ደም ከም ዝኾነ ብምጥቃስ፣ ሕብረተሰብ ኣብ ወለንታዊ ልግሲ ደም ዘለዎ ርድኢት ከዕቢ ኣዘኻኺራ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ድማ፣ ሳላቲ ብደረጃ ሃገራውያን ማሕበራትን ትካላትን ዓመት ምሉእ ዝውደብ ወለንታዊ መደባት ልግሲ ደም ኣብ ዝሓለፈ 6 ኣዋርሕ ልዕሊ ውጥን ከም ዝተኣከበ ኣረጋጊጹ። ኣብ ዞባ ዓንሰባ ብሞያ ዝሰልጠኑ 139 ደቂ ኣንስትዮ ዝርከብኦም 202 መንእሰያት ብ26 መስከረም ኣብ ከረን ተመሪቖም። እቲ ካብ 3 ክሳዕ 6 ኣዋርሕ ግዜ ዝወሰደ ስልጠና ቴክኖሎጂ ኮምፒውተር፣ ምቕራጽ ካሜራ፣ ግራፊክስ፣ ጽገና መሳርሒታት ጸሓያዊ ጸዓት፣ ምዝርጋሕ ኤሌክትሪክ፣ ኣርትዖት ቪድዮ፣ ስነ ጽባቐ ጸጉርን ሜክኣፕን፣ ኣከሻሽና መግብን ስርሓት ካይላን ዘጠቓለለ እዩ። ብተወሳኺ 15 ካብቶም ብስርሓት ካይላ ዝሰልጠኑ ናይ ምሕደራ ዋኒን ስልጠና ከም ዝተኸታተሉ ክፍለጥ ተኻኢሉ ኣሎ። ሓላፊ ጨንፈር ሃማመተ ኣብቲ ዞባ ኣቶ ኣዛዚ በረኸትኣብ ኣብ ዘስምዖ ቃል፣ ሰልጠንቲ ረኺቦሞ ንዘለዉ ዕድል ብግብራዊ ስራሕ ከማዕብልዎ ተላብዩ። ኣብቲ ጨንፈር ሓላፊት ክፍሊ ፕሮጀክት ወይዘሮ ሻምላ ገብረኪዳን ብወገና፣ ማሕበረ ቁጠባዊ ጸገማት ዘለዎም መንእሰያት ኣለሊኻ ሞያ ንምቕሳሞምን መነባብሮኦም ዘመሓይሽሉ ባይታ ንምጥጣሕን ብዕቱብ ክስርሓሉ ዝጸንሐ ምዃኑ ብምጥቃስ፣ ካልኦት ትካላት ክተሓባበርኦ ጸዊዓ። ዋና ዳይረክተር ክፍሊ ቱሪዝም ኣቶ ሳልም ዓሊ ኣብ ዝሃቦ መዛዘሚ ቃል፣ ማሕበር ኣብ ምምዕባል ዓቕሚ መንእሰያት ንዝገብሮ ዘሎ ወፍሪ ብምምስጋን፣ ሰልጠንቲ ንዝቐስምዎ ፍልጠት ኣብ ባይታ ክሰርሕሉ ተላብዩ። ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣህጉራዊ ቁጠባዊ ስርዓት ንምዕራባውያን ሓይልታት ጥራይ ዘርብሕ ምዃኑ ፕሬዚደንት ሩስያ ቭላድሚር ፑቲን ወቒሱ። ፕሬዚደንት ፑቲን ነዚ ዝሓበረ ብ29 መስከረም ኣብ ሞስኮ ኣብ ዝተኸፍተ ዋዕላ ፓርላማ ሩስያን ሃገራት ላቲን ኣሜሪካን ኣብ ዘስምዖ መደረ እዩ። ኣህጉራዊ ቁጠባዊ ስርዓት ኣብ ምምዕባል ዝርከባ ሃገራት ልዑል ወለድ ዘለዎ ልቓሕ ክወስዳ ዘገድድ ምዃኑ ዝጠቐሰ ፕሬዚደንት ፑቲን፣ እዚ ኣብ ዕዳ ዝተመርኮሰ ናብ ምስፍናውነት ዝቐረበ ኣካይዳ ንኸብቅዕ ሓባራዊ ጻዕሪ ክካየድ ጸዊዖም። ሃገራት ምዕራብ ኣብ ጽላታት ቴክኖሎጂ ሓበሬታን ፋይናንስን ዝገብሮ ወፍሪ ብቐንዱ ኣብ ምምዕባል ንዝርከባ ሃገራት ንምምዝማዝ ዝዓለመ ምዃኑ ብምንጻር ድማ፣ እዚ ንኸብቅዕ ኣብ ምምዕባል ዝርከባ ሃገራት ብሓባር ክሰርሓ ጸዊዑ። እዚ ክሳዕ 2 ጥቅምቲ ዝቃናዕ ናይ ፈለማ ዋዕላ ሩስያን ሃገራት ላቲን ኣሜሪካን ኣካል ናይቲ ሩስያን ሃገራት ምዕራብ ንምብዳህ ትወስዶ ዘላ ስጉምቲ ምዃኑ ይሕበር። ሰራዊት ኒጀር ኣብ ልዕሊ ሽበራውያን ብዘካየዶ ናይ መልሰ መጥቃዕቲ ስርሒት ኣማኢት ዕጡቓት ከም ዝቐተለ ሚኒስትሪ ምክልኻል እታ ሃገር ብ29 መስከረም ኣፍሊጡ። እቲ ሚኒስትሪ ነዚ ዝሕብር ዘሎ ዕጡቓት ምልሻታት ምስ ቡርኪና ፋሶ ኣብ ዘዳውብ ከባቢታት ኣብ ልዕሊ ዝተደኮነ መዓስከር ሰራዊት ብዘካየድዎ መጥቃዕቲ 12 ወተሃደራት ድሕሪ ምቕታሎም እዩ። ሚኒስትሪ ምክልኻል ኒጀር ኣብ መግለጺኡ፣ እቲ መጥቃዕቲ ሞተር ብሽክለታ ብዝጥቀሙ ዕጡቓት ከም ዝተፈጸመ ብምጥቃስ፣ ንምህዳኖም ዝተበገሰ ስርሒት ብዝሓየለ ከም ዝቕጽል ሓቢሩ። መንግስቲ ኒጀር ግዳማዊ ወተሃደራዊ ወፍሪ ብሓፈሻ፣ ናይ ፈረንሳ ድማ ብፍላይ፣ ካብ ቀንዲ ጠንቂ ሽበራዊ ምንቅስቓሳት ኣብ ሃገሩ ምዃኑ ብምግላጽ፣ ካብ ሃገሩ ክወጽእ ከም ዝኣዘዘ ይፍለጥ። ብዘይካዚ፣ መንግስቲ ኒጀር ንምንቅስቓስ ሽበራውያንን ግዳማውያን ሓይልታትን ንምብዳህ ምስ ጎረባብቲ ሃገራት ቡርኪና ፋሶን ማልን ወተሃደራዊ ሽርክነት ከም ዝመስረተ ዝዝከር እዩ። ኣብ ዚምባብዌ ትማሊ 29 መስከረም ኣብ ማእከል ዕደና ወርቂ ብዘጋጠመ ሓደጋ ምህማም ሰብኣዊ ክሳራ ከም ዝወረደ ተሓቢሩ። ሰብ መዚ ሲቪላዊ ድሕነት ኣብ ዝሃብዎ መግለጺ፣ በቲ ሓደጋ ሽዱሽተ ሰባት ከም ዝሞቱ ብምጥቃስ፣ ደሃዮም ዘይተረኽበ 15 ንምድሓን ስርሒት ይካየድ ከም ዘሎ ኣፍሊጦም። ዛጊት ጠንቂ ናይቲ ሓደጋ ብዝምልከት ዝተዋህበ መግለጺ የለን። ብጸጋታት ወርቂ፣ ፕላቲኒየምን ኣልማዝን ሃብታም ኣብ ዝኾነት ዚምባብዌ፣ ኣብ ማእከላት ዕደና ከም ዝኣመሰለ ሓደጋ ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ 2019 ብዝተኸስተ ብርቱዕ ዝናብ ሓደጋ፣ ሓደ ካብ ዓበይቲ ማእከላት ዕደና ወርቂ እታ ሃገር ብምዕልቕላቑ ሓያሎ ሰባት ከም ዝሞቱ ናይ ሽዑ ጸብጻባት ይዝክሩ። ትማሊ 29 መስከረም ኣብ ፓኪስታን ብዝተኻየደ መጥቃዕታት ቦምብ ልዕሊ 50 ሰባት ከም ዝሞቱ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። በቲ ኣብ ደቡባዊ ምዕራብ ኣውራጃ ቦሎቺስታን ከምኡውን ምስ ኣፍጋኒስታን ኣብ ዘዳውብ ከባቢታት ኣውራጃ ፓንክትዋ ኣብ ከባቢ መስጊድ ዝተኻየደ ነብሰ ቅትለታዊ መጥቃዕቲ መብዛሕትኦም ብኸቢድ ዝተሃስዩ ዝርከብዎም ልዕሊ 80 ሰባት ከም ዝቖሰሉ ተሓቢሩ። እቲ መጥቃዕቲ ዒድ መውሊድ ኣነቢ ንምጽምባል ንዝተኣከቡ ምእመናን ዒላማ ዝገበረ ምንባሩ ተገሊጹ። ነቲ ሽበራዊ መጥቃዕቲ ዝኾነነ መንግስቲ ፓኪስታን ኣብቲ ዞባ ዘይምርግጋእን ናዕብን ንምልዕዓል ብዝነጥፉ ጉጅለታት ዝተኻየደ ምዃኑ ገሊጹ። ኣሜሪካን ብኣኣ ዝምእዘን ኪዳን ሰሜን ኣትላንቲክ ኔቶን ን20 ዓመታት ኣብ ኣፍጋኒስታን ዘካየድዎ ወተሃደራዊ ወፍሪ ኣብቲ ዞባ ሽበራውያን ክጫጭሑ ምቹእ ባይታ ከም ዝፈጠረ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። መንግስቲ ሽወደን ኣብታ ሃገር ኣብ መንጎ ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈሩ ጉጅለታት ገበነኛታት ዝካየድ ግጭት ንምግታእ ሰራዊት ክዋፈር ወጢኑ ከም ዘሎ ኣፍሊጡ። ቀዳማይ ሚኒስተር ሽወደን ኡልፍ ኪስቴሮንሶን ትማሊ 29 መስከረም ኣብ ዝሃቦ ጋዜጣዊ መግለጺ፣ ተግባራት ጉጅለታት ገበነኛታት ዘውርዶ ዘሎ ሰብኣዊ ክሳራ ኣብ ታሪኽ እታ ሃገር ዝለዓለ ምዃኑ ብምጥቃስ፣ ኣብ ትሕቲ ቁጽጽር ንምውዓሉ ሰራዊትን ፍሉይ ሓይሊ ጸጥታን ከም ዝዋፈር ሓቢሮም። መንግስቲ ሽወደን ነዚ ስጉምቲ እዚ ክወስድ ተገዲዱ ዘሎ፣ ኣብዚ ወርሒ እዚ መስከረም ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈሩ ጉጅለታት ገበነኛታት ብዘካየድዎ መጥቃዕታት ብውሕዱ 11 ሰባት ድሕሪ ምቕታሎም እዩ። ኣብ 2002 ምስ ንጥፈታት ጉጅለታት ገበነኛታት ብዝተኣሳሰር ልዕሊ 60 ሰባት ከም ዝተቐትሉ ይሕብሩ። ልዕሊ 30,000 ዜጋታት ሽወደን ምስ ዝተፈላለያ ጉጅለታት ገበነኛታት ቀጥታዊ ምትእስሳር ከም ዘለዎም ጸብጻባት የነጽሩ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክድግመልኩም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሺ ጂንፒንግ ናይ ዮሃና መልእኽቲ ሰዲዱ። ኣህጉራዊ መዓልቲ ቱሪዝም ብደረጃ ዞባ ዓንሰባ ኣብ ከረን ተዘኪራ። ሃገራዊ ማሕበር ብድሆ ንተቐማጦ ከተማ መንደፈራ ኣስተምህሮ ወዲቡ። ኣህጉራዊ ቁጠባዊ ስርዓት ንምዕራባውያን ሓይልታት ጥራይ ዘርብሕ ምዃኑ ፕሬዚደንት ፑቲን ወቒሱ። መንግስቲ ኒጀር ብዘካየዶ ጸረ መጥቃዕቲ ኣማኢት ዕጡቓት ከም ዝቐተለ ሓቢሮም። ኣብ ዚምባብዌ ኣብ ማእከል ዕደና ብዘጋጠመ ሓደጋ ምህማም ሰብኣዊ ክሳራ ከም ዝወረደ ተሓቢሩ። ንሕጂ ዝተዳለወ ዜና በዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም ብወገንና ደሓን ዋዕሉ።